ፓርክ አሚዝመንትን ሪዞርትን ሰባዊ ብልዕሊ 10 ቢሊዮን ቅርሺ ወፃኢ ኣበ ከተማ ውቕሮ ክልተ ውላዕሎ ኣበ ልዕሊ 270 ሄክታር መሬት ዓሪፉ ዝህነፅ ዘሎ በዓል 5 ብርክታት ፕሮጀክት እዩ። ብዛዕባ እቲ ፕሮጀክት ንምልላይን ቀጻሊ ስራሕቱ ንምጥንኻርን ዝዓለመ ፈላማይ ሃገር ለኸ ዋዕላ ኣበ ከተማ መቐለ ተሳሊጡ ኣብቲ መድረኽ ዋዕላ ላዕሎት ኣመራርሓ ክልል ትግራይ ወፃእተኛታት ምሁራትን ዕድማ ተጋይሽን ዝተረኸቡ እንትኾኑ በዓል ዋናን መፍላቂ ሓሳብን እቲ ፕሮጀክት ዝኾኑ ኣይተ ግርማይ ሃይሉ ነዚ ፕሮጀክት ንምስራሕ ዘለዓሎም ምክንያት እንትገልጹ ሰባዊ ሪዞርትና ኣሚዝመንት ፓርክ ንክንጀምር ዋና ዘለዓለንና ትግራይ ኢሉ እውን ኢትዮጵያ እኹል ዝኾነ ናይ ታሪክ ማንነት ኣለና ንቱሪስት መስህብ ብዝተፈለየ መልክዑ ኩሉን ለማእኸለ ስለ ዝኾነ ንዚ ዓዲ ዓብዪ ጠቐሜታ ከም ዘለዎ ዝብል እምነት ኣለና። እቲ ዋና መነሻና ግን ናይ በዓልና ታሪክ በዓልና ኢና ክነኽብሮ ዝግበአና ዝብል ናይ መላዕለ ሓሳብ ስለ ዝነበረ እዩ ብተልዕልና ኢና ላብዚ መፅና ዘለና ላብዛ እዚ ፕሮጀክት ኣብ ሃገርና ብፍላይ ድማ ኣብ ክልልና ዝርከቡ ታሪካዊ ቅርስታትን ሓድግታትን ብብዙሕ ግዘን ወፃእን ዝግብነዩ ዝነበሩ ኣብ ሓደ ማእኸል ጋለሪ ሪዞርትን ኣሚዝመንትን ፓርክ ብምፍጣር መስሕብ ቱሪዝም ንምፍጣር ዝሕግዝ እዩ። ኣብ ትግራይ ቱሪዝም ክዓቢ እንተኮይኑ ከምኒ ሳባዊ ዝበሉ ሪዞርታት ክስርሑ ኣገዳሲ እዩ ዝበላ ድማ ሓላፊት ቢሮ ርክብ ህዝብን መንግስትን ክልል ትግራይ ወይዘሮ ልያ ካሳ እንትኾና እዚ ፓርክ ሰለስተ መሰረታዊ ነገራት ሒዙ ይንቀሳ ሳቀስ ከም ዘሎ ይገልጻ። እዚ ናይ ኢንቨስትመንት ናይ ሰባዊ ሪዞርትን ኣሜዝመንት ፓርክን ሰለስተ ዓበይቲ ረኣያት ሒዙ ከም ዝንቀሳቀስ ዘሎ ይፍለጥ። እቲ ሓደ ዓርሱ ዝኽኣለ መዕረፊ ሆቴል ዘለዎ፣ እቲ ካልኣይ መካነ ቱሪዝም ኮይኑ ዘገልግለሉ ኩነታት ንምፍጣር፣ እቲ ሳልሳይ ድማ ማእኸል መሰልጠኒ ሃገር በቀል ጥበባት ክኸውን እዩ ትፅቢት ዝግበር ማለት እዩ። ኣብቲ ዋዕላ ብዛዕባ እቲ ፕሮጀክት ብርክት ዝበሉ መጽናዕታዊ ጽሑፍ ዝቐረቡ እንትኾኑ ካብቶም መጽናዕታዊ ጽሑፍ ዘቕረቡ ድማ ተመራማሪ ታሪክ ዶክተር ዊልበርት ስሚት ከምዚ ዝስዕብ ይገልጹ። ከምዚ ዓይነት ሪዞርት ፕሮጀክት ናይ ሓደ ሰብ ናይ ሓደ ግለሰብ ፕሮጀክት ጥራሕ ይኾነ ናይ መንግስቲ ፕሮጀክት ጥራሕ ይኾነ ናይ ህዝቢ እዩ። ስለዚ ኣብዚ ፕሮጀክት መን ክሰርሕ እዩ? ሓረስቶት ናቶም ባህላዊ ስራሕ ክሰርሕ እዮም። ናይ ከተማ ስራሕተኛታት ደሞዝ ክቕበል እዮም። ኣብኡ ካብ ሙሉእ ዓለም ስፔሻሊስት ክመፁ እዮም። ስለዚ ብዙሕ መፍላጥ ይመፅእ ኣሎ ናብቲ ቦታ። ዓለምለኻዊ ምፍላጥ፣ ባህላዊ ምፍላጥ እንደርኣትዩ ናብቲ ፕሮጀክት ብጣዕሚ ፅቡቅ ክኾን እዩ። ብጣዕሚ ኣገዳሲ ፕሮጀክት ክኾን እዩ። ብዛዕባ እቲ ዝቐረበ መጽናዕታዊ ጽሑፍ ድማ ብተሳተፍቲ እዚ ዝስዕብ ርእቶ ተዋሂቡ እዩ። ከምቲ ናይቲ ከባቢ ነባሪ ብጣዕሚ ሕጉስ እየ፣ ከምኡ ዘሎ ሕብረተሰብ እውን ሕጉስ እዩ። ኣብ ጎኖም ኮይና ከዓ ኣድላይ ዝበሃል ደገፍ ክንገብረሎ በዚ ኣጋጣሚ ካልካ እት ደሊ ኣቀኒለ እየ። It can be important for the tourists. እዚ ፕሮጀክት ንመስሕብ ቱሪስት ወሳኒ እዩ። እዚ ድማ ደስ ዝብል ምልዕዓልን ትልምን ኣሎ። ውቅባት ዝኾኑ ቅርፅታት እውን ኣለዎ። ብሓፈሻ ኩሎም ሓሳባት ኣገደስቲ እዮም። Very beautiful designs. ድሕሪ ህንፀት እቲ ፕሮጀክት ንልዕሊ 2500 ወገናት ዕድል ስራሕ ከም ዝፈጥር ድማ ንምፍላጥ ተኻኢሉ እዩ።